ሰላም ከመይ ቀኒኹም ኣነ ጽቡቕ እኔ እግዚአብሔር ይመስገን ባርቀት ምጅማርና ሓቢርና ንጸሊ እግዚአብሔር አቦና ብድሓነ ሰላም ስለ ዘቐንኸና ንመስግነካ ኣሎና ሕጂ ድማ ነዚ እንመሃሮ ንስኻ ግለጸልና ብስም ኢየሱስ ክርስቶስ አሜን ባር ሎሚ ክንቅጽል ኢና ኣብ ትምህርትና ኣብ ዘፍጥረት ምዕራፍ 1 ተቐዳሚት መዓልቲ ተማሂርና ነርና ዝሓለፈ ሰንበት ኣብኡ ከዓ እንታይ ንዝክር ብዙሕ ማያት ከም ዝነበረ እቲ ማያት ድማ ኣብ ልዕሊኡ መንፈስ ኣምላኽ ይዝንብ ከም ዝነበረ ስለዚ ሎም መዓልቲ እንታይና ንምሃር ኣምላኽ ነቲ ብዙሕ ማያት ዝፈሊ ጠፈር ከም ዝገበረ እዚ ጠፈር እዚ ነቲ ማይ ዝመቅል እዩ ነይሩ እዚ ነቲ ማይ ዝፈሊ ድማ ጠፈር እዩ ስለዚ እቲ ማይ ኣብ ትሕቲኡ ማይ ኣለዎ ኣብ ልዕሊኡ ከዓ ማይ ኣለዎ እዚ ጠፈር እዚ ኣምላኽ ሰማይ ኢሉ ፀውዑ በኣር እቲ ማይ ኣብ ትሕቲ ሰማይን ኣብ ልዕሊ ሰማይን ተመቂሉ ተፈልዩ ማለት እዩ ንሕና ብዓይኒ ስጋና ምናልባሽ ኣብ ልዕሊ ሰማይ ዘሎ ማይ ክንሪኦ ኣይንኽእል ኢና ምናልባሽ ብመልክዕ ሃፋ ድዩ ብመልክዕ በረድ ድዩ ውርጭ ድዩ ከመይ ከም ዝኾነ ኣብ ትሕቲ ሰማይ ዘሎ ማይ ግን ክንርኢ ንኽእል ኢና ኣምላኽ ግን ነቲ ኣብ ልዕሊ ሰማይ ይኹን ኣብ ትሕቲ ሰማይ ይኹን ብጠፈር ገይሩ ዝፈልዮ ብሰማይ ገይሩ ዝፈልዮ ክርእዮ ይኽእል እዩ በዚ ምኽንያት እዚ ድማ ነዚ ምስ ረኣየ ኣምላኽ ጽቡቕ ከም ዝኾነ ረኣየ እሞ ተሓጐሰ ባህ ብሎ ምሸት ኮነ ብጊሓት ኮነ ካልኣይቲ መዓልቲ እዚኣ ናይ ሎም መዓልቲ ቁሩብ ክብት ትብል ምናልባሽ ንምርዳኣ ሰማይ ኣብ ርእሲኡ ማይ ሰማይ ኣብ ትሕቲኡ ከዓ ማይ ብዙሕ ግዜ ክንሪኦ ንኽእል ሰማይ እውን ከመይ ዓይነት ከም ዝኾነ ብዙሕ ክንፈልጦ ኣይንኽእልና ግን ኣምላኽ ከም ዝፈጠሮ ንኣምን ኣብ መጽሓፍ ቅዱስን ብዛዕባ ሰማይ ብዙሕ ግዜ ዝዛረብ እዩ ኣብ መጽሓፍ ኢዮብ ንኣብነት ዓንዲ ሰማያት አንቀጥቀጡ ይብል ሰማይ ዓንዲ የብሉን እንተኾነ እቲ ኣዘራርባቲ መታ ንዓና ክርዳእና እዩ ከምዚ ዓይነት ኣዘራርባ ዝነበረ ነቲ ፍጥረት ኣምላኽ ብምሉእ እኳ ክንርድኦ እንተዘይከኣልና ነቲ ክንርድኦ ዘድልየና ግን ብዓቕምና ኣምላኽ ኣብዚ ጽሑፍ ኣንቢሩልና ኣስፊሩልና ኣሎ ስለዚ ኣብ ልዕሊ ሰማይ ካብ ዓቕምና ንላዕሊ ዝኾነ ኣምላኽ ዝቋጻጸሮ ማይ ኣለዎ ኣብ ትሕቲ ሰማይ ከዓ ኣምላኽ ዝቋጻጸሮ ማይ ኣሎ ኩሉ ዝኽእል ኣምላኽ ዝፈጠረ ካልኣይቲ መዓልቲ ቀፂልና እምበኣር እንታይ ክንመሃር ኢና ኣምላኽ ነቲ ብዙሕ ማይ ወይ ማያት ዝነበረ መታን እቲ ንቑፅ ምድሪ ክረአይሉ ኣብ ሓደ ይተኣከብ በለ ስለዚ ነቲ ንቑፅ ምድሪ ኢሉ ፀውዖ ነቲ ዝተኣከበ ማይ ድማ ባሕሪ ኢሉ ሰመዮ ኣምላኽ ድማ ኣብቲ ንቑፅ ምድሪ
ሳዕሪ ዘርኢ ዘለዎ ብቕሊ ኣብ ርእሱ ዘርኡ ብቕሉ ዘለዎ በብዓይነቱ ኣእዋም ፍረ ዘለዎም ኣብ ርእሶምን ዘርኢ ፍረ ዘለዎም ኣብ ምድሪ ዝበቕሉ እታ ምድሪ ተውፅእ ኢሉ ኣዘዘ እታ ምድሪ ድማ ሳዕሪ በብዓይነቱ ዘርኢ ዘለዎ ብቕሊ ኣብ ርእሱ ዘለዎ ዘርኢ በብዓይነቱ ፍሩታ ፍረ ኣእዋም ኣብቆለት ኣምላኽ ከዓ ጽቡቕ ከም ዝኾነ ረአየ ባህ በሎ ደስ በሎ ንዓና እውን ከምዚ ክንርኢ ከለና ሳዕርን ብቕልን ፍሬታትን ክንርኢ ከለና በብዓይነቱ ደስ ይብለና ልክዕ እዩ ጽቡቕ ከም ዝኾነ ረአየ ምሸት ኮነ ብጊሓት ኮነ ሳልሰይቲ መዓልቲ እምበኣር መታን ኣጸቢቕና ክነጽንዖ ብመልክዕ መዝሙር ጌርና ነዚ ዝተምሃርናዮ ክንደግሞ ኢና ኣምላኽ ድማ ብርሃን ይኹን በለ ብርሃን ኮነ ኣምላኽ ድማ ብርሃን ይኹን በለ ብርሃን ኮነ ቀዳመይቲ መዓልቲ ኣምላኽ ድማ ንማያት ካብ ማያት ዝፈሊ ኣብ መንጎ ማያት ይኹን በለ ኣምላኽ ከዓ ጠፈር ገበረ እቲ ማያት ኣብ ልዕሊ ጠፈር ነቲ ማያት ካብ ኣብ ትሕቲ ጠፈር ፈለዮ ነቲ ጠፈር ድማ ሰማይ ኣውፅኣሉ ኣምላኽ ድማ ብርሃን ይኹን በለ ብርሃን ኮነ ኣምላኽ ድማ ብርሃን ይኹን በለ ብርሃን ኮነ ካልኣይቲ መዓልቲ ኣምላኽ ከዓ እቲ ንቑፅ መታን ክርአስ እቲ ማይ ሓደ ቦታ ይተኣከብ በለ ነቲ ንቑፅ ምድሪ ነቲ እኩብ ማይ ድማ ባሕሪ ኣውፅኣሉ ኣምላኽ ከዓ ንምድሪ ሳዕሪ ብቕሊ በብዓይነቱ ኣታኽልቲ ኣብ ርእሱ ዘርኡ ዘለዎ ተብቁል በለ ኣምላኽ ብርሃን ይኹን በለ ብርሃን ኮነ ኣምላኽ ድማ ብርሃን ይኹን በለ ብርሃን ኮነ ኣምላኽ ድማ ብርሃን ይኹን በለ ብርሃን ኮነ ኣምላኽ ድማ ብርሃን ይኹን በለ ብርሃን ኮነ ብርሃን ኮነ ሳልሰይቲ መዓልቲ